You know what time it is, fam? You know what time it is. There's no going. There's no. እቶም ትማሊ ዘላገጡልን ዘባጭሉን ዝነበሩ ሎም ትኬት ኮንሰርቱን ምግዛእ ተሰሪዖም ጽበይሎ እዚ ነቲ ቤት ትምህርቲ ዘጋጥሞ ዝነበረ ጸርፍን ዘለፋን ናብ ግጥምን ዜማን ብምቕያር ንዓለም ዘገረመ ስራሕቱ ዘቕረበ መንእሰይ ካብ ናይ ቤት ትምህርቲ ኮሪደር ናብ ናይ ዓለም መድረኽ ዝተሰጋገረ ዲናው ማይክል መብራህቱ ብሓንቲ ናይ ስናፕቻት ቪድዮ ጥራሕ ንሙዚቃ ዓለም እንግሊዝ ዘናወፀ ኤርትራ ኮኸብ እዚ ካብ ኤርትራውያን ወለዱ ብ23 መስከረም 2002 ኣብ ብሪንግስተን ለንደን ዝተወልደ ጅቡዕ ቆልዓ ዲናው ሚካኤል መብራህቱ እዩ ከም ዝኾነ ኤርትራዊ ስድራቤት ወለዱ ትምህርትኻ ቀድም ዝብል ዓቢ እምነት ስለ ዝነበሮም ኣብ ቤት ትምህርቲ ኤቨሊን ግሬስ አካዳሚ እናተማሃረ ኣብ ግዜ ዕረፍቱ ድማ ምስ ዕሩኽቱን መሓዙቱን ብምዃን ድምፁ የስምዕ ነይሩ እዚ ንኡስ ዲናው ድምፁ ንዓለም ክቕይሮ ምዃኑ ፈፂሙ ሾ ይፈለጠን ነይሩ ኩልና ኣብ ግዜ ንእስነትና ንናትና ሕልሚ ነይሩና እንድዩ ግን ካብ ዝተጸበናዮ ዝተፈለየ መድረኽ ህይወት ተዋሂብና ገዝኦም ቦትሩ ባህላዊ ድምጽታት ኤርትራን ዜማታትን ዝተመልአ እዩ ዝነበረ ትምህርትኻ ግበር እናበልኳ ስድራቤቱ ይግስጽዎ እንተነበሩ ንዲናው ግን ሙዚቃ ኣብ ውሽጡ ዝነበረ ተህቦ እምበር ከም ናይ ንግዲ ዓለም ዝርዮ ምንጫት ኣውሳይ ነበረ ኣብ ቤት ትምህርቲ ኤቨሊን ከሎይ ድማ እቲ ናይ ቤት ትምህርቲ መጻወት ሜዳ ናይ መጀመርታ ናይ ኮንሰርት መድረኹ ዝኾነ ኣብተን ቀዳሞት ቤት ትምህርቲ ኤቨሊን ዲናው ካብቶም ትምህርቲ ምኻዶም ሕጉስ ዘይነበሩ ተምሃሮ ሓደ እዩ ነይሩ ህይወት ኣብ ቤት ትምህርቲ ንዑ ቀሊል ኣይነበረን ካብቶም ወዛንኡ ብዝተፈለየ ቁርብ ሕፅሪሉን ዶጊደን ብምንባሩ ቀንዲ ታርጌት ናይቶም ጨካናት ተምሃሮ ኮይኑ You know what time it is, fam? You know what time it is. መዓልታዊ ኣብ ትቀጽር ቤት ትምህርቲ ክንቀሳቐስ እንከሎ ብሰንኪ ኣካላዊ ትርኢቱ ላግፅን ሕሽኽሽኽን እግሪ ይምስዕቡ ነይሩ እቶም መሳርትኡ ንዕኡ ንምውራድን ንምስሓቅን ኢሎም ክደርፍ ከሎ ሞባይሎም ይቐድሕዎ እሞ ንሳቶም ክስሕቁ ዝገብርዎ ዝነበሩ ቁጥሓታ መርበብ ሓበሬታ ምስ ተዘርግሐ ድማ እቲ ላግፂ ካብ ቤት ትምህርቲ ወፂኡ ናብ መላእ ዓለም ተዘርጊሑ ብዙሓት ሰባት ኣብ ኢንተርኔት ብዛዕባ ትርኢቱ ስቲል ይላገጽሉ ነይሮም እታ መዓልቲ ሓንቲ ተራሮብ ዓኒራ ዲናው ቤት ትምህርቲ ምስ ዕሩኽቱ ውዒሉ ተማሂሩ ከም ልማዱ ናብ ገዛ ተመሊሱ ዘይፈልጦ ነገር እንተሃልዩ ግን ኣብቲ ሽዑ ግዜ እቲ ናይ ገዛ ርእሱ ስማርትፎን ከማን ዘይብሉ ወዲ 13 ዓመት ቆልዓ መሓዙቱ ሓደ ሓፂር ቪድዮ ናቱ ብስናፕቻት ከም ዘርግሑን እታ ቪድዮ ድማ ብቅጽበት ኣብ ኢንስታግራም ክትወናጨፍ ምጅማራን ዲናው ኣብቲ ሽዑ ግዜ ቴሌፎን ከማን ኣይነበሮ ዓለም ብዛዕባ ትዛረብ ንሱ ካብ ገዝኡ ተራእዮ ገዛ ሰርሕ ኣብ ውሽጡ ውሑድ ሰዓታት እታ ቪድዮ ከም ባርዕ ሓውያ ተዘርጊሓ ነታ ቪድዮ ዝረኣዩ መዛኑ ጥራሕ ኣይነበሩን እቶም ዓበይቲ ድምፃውያን ኣቓልቦ ይብምላ ነይሮም ንጽባሕ ክፍሊ ኮፍ ኢሉ እናተምሃረ እንከሎ እቲ ናይ ዩኬ ራፕ ንጉስ ተባህለ ስቶርምዚ ነታ ቪድዮ ሼር ገይሩ ኣብ ስቱድዮ ንክመጽእ ከም ዝደልዮ ሰምዐ ሕሰቡ ወዲ 13 ዓመት ቆልዓ እንከሎ ስቶርምዚ ኣብቲ ጋንግ ሳይንስ ኤምፓየር ዝተባህለ ዓቢ ኣልበም ክሳተፍ ክዕድሞ ማለት ደቂ 13 ዓመት ክልኹም እንታይ ፍሉጥ ዝክርዎ ነገር ኣለኩም እስከብ ኮመንት ግደፉለይ እዚ ቆልዓ ንመጻኢ ዓቢ ኮኸብ ክኸውን ኢሉ ስቶርምዚ ዝመስከረሉ ህፃን ማዕጽዓወቱ ተኸፊቱ እታ ተኣምራዊት ምሸት እምበኣር ንህይወት ዲናው መሊሳን ገብጊባታ ካብቲ ተራ ተምሃራይ ዝነበሩ ህይወት ናብቲ ፍሉጥ ሰብ ዝኾነሉ ዓለም ብሃንደበት ኣሰጋጊራቱ እቲ ግብረ መልሲ ናይታ ቪድዮ ኣዝዩ ዘደንቕ ነይሩ ኣብ ገማግም ለንደን ስልኪ ናይ ዓርኩ ብዘይ ምሕላል ዝወስኩስ ነይሩ መልእኽቲ ብድሕሪ መልእኽቲ እናተወ እዛ ቪድዮ ኣዝያ ትኸይድ ኣላ ስቶርምዚ ርእይቶ ሂቡ መዓት ሰብ ርኢ ኣሎ ዲናው ካብ መሓዙቱ ቴሌፎን ተቐቢሉ ነቲ ኩነታት ምስ ተዓዘበ ዓይንቱ ከኣምና ይካኣለን ግናኸ ዲናው ታሪኹ ፍሉይ ዝገብሮ ነገር ይመስለኩም እቲ ንብዙሓት ዘደናገረ ካብ መንገዲ ህይወት ኣውፂኡ ኣብ ዘይወፅኡ ዓዘቕቲ ሸመመን ህቡብነት ንዲናው ግን ኣየጥቅዖን ፍሉጥ ምስ ኮነ እውን ትምህርቱ ይቋረፀን ንነዊሕ እዋን ክልተ ዓይነት ዓለም ይወሃሂዱ ዝነብር ነይሩ ብመዓልቲ ተራ ተምሃራይ ኮይኑ ብዛዕባ ፈተና ናይበዛን ጭና ምሸት ድማ ምስቶም ዓበይቲ ከኣኽብቲ ሙዚቃ ይቐርጽ ኣብ ሓደ ቃለ መጠይቅ ከማን ከምዚ ኢሉ ነይሩ ምሸት ሚልዮናት ዝርእይዎ ቪድዮ ክንቀርጽ ንሓድር ምን ጽባሒቱ ሰዓት 7 ንግሆ ድማ ተምሃራይ ኮይነ ዲቪዛ ያስተኻኺለ ናብ ቤት ትምህርቲ ይኸይድ ይብለና ዲናው ኣብዚ ግዜ ዝብግምት ዲናው ዋጋ እቶቱ ኣብ መንጎ 100,000 ክሳብ 250,000 ፓውንድ ይኸውን ነይሩ ምስቲ ዝዓበየ ትካል ሶኒ ክታረኽ እንከሎ ጥረ ገንዘብ ጥራይ ልዕሊ 100,000 ፓውንድ ከም ዝተዋህቦ ድማ ይንገር እቶም ብሚልዮናት ዝረኣዩ ቪድዮታት እውን መዓልታዊ ዓቢ እቶት የምጽሉ ነይሮም እቲ ዘገርም ነገር ግን እቲ ኩሉ ዝረኽቦ ናይ ሶኒ ገንዘብ ሒዙ ናብ ዱካን ኣዋርቕ ወይ መጋየፂ ጎየን ኣብ ክንዲ ነብሱ ዘቐድም ነድዩ ሓዳሽ መኪና ይገዝኢላ ዲናው ዝተቐበሉ ቀዳማይ ቼክ ናይ ነብሱ ይነበረን ነድዩ እዩ ነይሩ ትሕትና ማለት እዚ ታሪኽ ዲናው ብወግዒ ከም ድምፃዊ ዝጀመረላ ቀዳሚት ደርፊ ለንደን እትብል ምስ ኢኦ ዝተሰርሐት ስራሕ ዲናው ሽዑ ገና ማእከላይ ደረጃት ቤት ትምህርቲ ዝመላለስ ዝነበረ ቆልዓ ነይሩ እቲ ዝገርም ነገር ግን
ቪድዮ ቅረጽን ከሎ ዲኖ ገና ናይ ቤት ትምህርቲ ዩኒፎርም ይኽደን ነይሩ እዩ ካብ ክፍሊ ወፂኡ ናብ መቕዳሕ ቪድዮ ይድኸይድ ንጽባሒቱ ድማ ከም ዝኾነ ተምሃራይ ደብተሩ ሒዙ ናብ ቤት ትምህርቲ ይምለስ ማለት እዩ እታ ደርፊ ምስ ወፀት ግን ኩሉ ነገር ተቐየረ ኣብ መላእ ለንደን ኣብ ሬድዮታትን ኣብ መካይንን ለንደን ጥራሕ ክትስማዕ ጀመረት እቶም ትማሊ ኣብ ቀጽሪ ቤት ትምህርቲ ዝላገጽሉ ዝነበሩ ተምሃሮ ሎሙ ደርፉ እንዳደረፉ ስዕስዑ ተገዲዶም Love me or hate me and that's regardless. I already know that I'm the hardest. Sometimes there's no emotion, I'm a heartless. ድሕሪ ዝገርም ናይ ሙዚቃ ዓወት ዲኖ ኣብ ሓደ ቦታ ደው ክብል ኣይመረጸን እቲ ትማሊ ድምጹ ጥራይ ዝፍለጥ ዝነበረ ቆልዓ ሕጂ ናብ ናይ ቲያትርን ፋሽንን ዓለም ክሰግር ጀመረ እዚ መንእሰይ ሓደ ሓድሽ ተህዎ ከም ዘለዎ ንዓለም ኣርአየ እቲ ስሙ ተዋሳይ ኢድሪስ ኤልባ ዓቕሚ ዲኖ ብምርኣይ ኣብታ ኢን ሎንግ ራን ትብል ናይ ኮሜዲ ተኸታታሊት ፊልም ገለ ክፋል ብምሃብ ኣዋሲዎ እዩ እዚ ጉዕዞ እዚ ዲኖ ካብ ደርፊ ወፃእውን ዝተፈላለየ ክእለት ከም ዘለዎ ዘመስከረሉ ነበረ ገና ብንእስነቱ ኣብ ደርፍን ተዋስኦን ዓለም ፍሉይ ብቕዓት ሒዙ ዝሓበነና ሓውና ዲኖ ብድሕሪት ናይ ፊልም ዘገርም ብቕዓቱ ዘንጸባረቐሉ መድረኽ ዲኖ ሕጂ እውን ኣብዘይ ተሓፅረን ዲኖ ናብ ናይ ፋሽን ዓለም እዩ ዝሰገረ እቶም ትማሊ ብሰንኪ ክዳኑን ትርኢቱን ዘላገጽሉ ዝነበሩ ተምሃሮ ሕጂ እውን ዳግማይ ንሱ ባዕሉ ምስ ቦሆማን ኮይኑ ዝነደፎም ክዳውንቲ ክኽደኑ ጀሚሮም ካርማ ዝበሃል ነገር ኣሎ እዚ ንዲኖ ካብቲ ዝወርዶ ዝነበረ ግፍዒ ቤት ትምህርቲ ዝረኸቦ ዓብ ናይ ሕነ ምፍዳይ ዓወት ምስክር እቲ ምስ ቦሆማን ዝነበሩ ስምምዕ ንዲኖ ዓብ ናይ ገንዘብን ዝናን ዓወት ነይሩ ይኹን እምበር ዲኖ ብፋሽን ጥራይ ክልለ ይብለይን ብምባል ኣቓልኡ ናብቲ ዝፈትዎ ሙዚቃ ስርሑ መለሶ ዲኖ ብሕታዊ ስቱድዮ ብምስራት ንገዛእ ርእሱ ዝውክል ደርፍታት ክፈጥር ጀመረ ድሕሪቲ ዓብ ናይ ኣልበም ዓወት ዲኖ ንእሽተይ ስጉምትን ድሕሪት በለ እቲ ኸወዲ 14 ዓመት ጀሚሩ ብናሃሪ ዝጓዓዝ ዝነበረ ህይወት ንቕርብ ግዜ ዕረፍትን ነምሰ ፈተሻ እንደድልዮ ኾነ እዚ ግዜ እዚ ድማ ንዲኖ መኒቱ ካብ ዝናወፃ ዘሎ ዲኑ ኢሉ ክሓትት ዝገበሮ መድረኽ ነይሩ ካብ 2022 ክሳብ 2023 ዲኖ ብዙሕ ሓደሽቲ ደርፍታት ኣይለቐቐን ይኹን እምበር ካብ ሙዚቃ እውን ኣይረሓቐን ኣብ ክንዲ ቅድሚ ህዝቢ ዝረአ ኣብ ስቱድዮ ብምዕፃው ምስ ዝተፈላለዩ ዓለም ለኸ ናፍሬት ሙዚቃ ክሰርሕን ድምፁ ክምስርሕን ተራእየ ዲኖ ንኣስታት ሓደ ዓመትን ገለን ዝኣክል ዝያዳ ምስ ስድራ ቤቱ ግዜ ክሕልፍን መበቆሉ ክምርምርን ጀመረ እቲ ናይቲ ከም ዓብ ሓዊ ዝርኦ ካደት ምስኣን ዝፈጠረሉ ስምባዶ እውን ኣብ ቦትኡ ስለ ዘሎ ንቁስሉ ብሙዚቃው ገይሩ ክሕብዮ ፃዕረ ድሕሪ ናይ 2 ዓመታት ስቕታ ዲኖ ብሓድሽ መልክዕ ተቐልቀለ እታ መወዳእታ 2024 ዝተዘርግሐት ፊክስ ሚ ዝተሰመየት ደርፊ ምልክት እቲ ምምላስ ዲኖ ዘበሰረ ዜና እያ ነይራ ትሕዝቶ እዛ ደርፊ ብዛዕባ ድኻምን ሓይልን ከምኡውን ብዛዕባ ዳግም ምትንሳእን ብምንባራ ደገፍቱ ብሓድሽ ስምዒት እዮም ተቐቢሎሞ ዲኖ ካብተን ዓበይቲ ስራሓት ሓንቲ ሰሚራ እያ እታ ናትና ሰሚራ ዶ ትብሉ ኣለኹም ወንሳ ነቲ ናይ ለንደን ዘመናዊ ናይ ሙዚቃ ቃና ምስቲ ናይ ዓዱ ስምዒት ብምውህሃዱ ኣዝያ መሳጢት ስራሕ ኮይና ሰብ ክሰምዓ ከሎ ነቲ ቃንኡን ነቲ ጥዑም ድምፁን ብቐሊሉ ኣብ ኣእምሮ ዝተረፈ ነይሩ እዛ ደርፊ እዚኣ ንዲኖ ካበይ ከም ዝመፀ ኣጥዕዩ ዝፈልጥ ዝብል መልእኽትን ደገፍቱ ዘመሓላለፈላ ኣዝያ ጥዕምትን ዝኽሪ ቀደም ተላዓልን ስራሓ ሰሚራ ሓንቲ ካብተን ኣብ ዩቲዩብን ስፖቲፋይን ብብዝሒ ዝተሰምዓ ደርፍታት ዲኖ ኮይና ትርከብ ዘላ ኣብ ትንብላትን መርዓታትን ከምኡውን ኣብ ናይ መንእሰያት ምትእኽኻብን ወትሩ ትስማዕ ደርፊ ድማ ኮይና እዚ ትማሊ ብሰንኪ ስጉኡ ዝተሓመየ ሎሚ ብሰንኪ ድምፁ ዝተሰመየ ብሉፅ ኤርትራዊ መንእሰይ ካብ ለንደን ናብ ኣስመራ ብዜማ ሰሚራ ወሲድና እዩ ዲኖ ገና ንእሽተይ ከሎ ዓብ ዝና ስለ ዝረኸበ ኩሉ ይፈልጦ ኢሉ ክሕበ ይኽእል ነይሩ እዩ ንሱ ግን ምኽሪ ዓበይቲ ብትሕትና ሰምዕ ስለ ዝነበረ ብፍላይ ድማ ምስ ካደት ክሰርሕ ከሎ ከም ሓደ ጻዕዳ ወረቐት ዝኾነ ህፃን ካብኡ ትምህርቲ ዝቐስም ነይሩ እዚ ናይ ምምሃር መንፈስ ድማ ኣብቲ ናይ ሙዚቃ ባሕሪ ከይጥሕልን ኣብቲ ዓለም ከይጠፍእን ሓጊዝዎ እዩ ንሱ ገና ብንእሽቱ ዓብ ትምህርቲ ሂብልና እዩ ትሕትና ንዲኖ ኣይንኣሰቶን የግዳስ ኣብ ልቢ ሰባት ከም ዝነግስ እያ ገይራቶ ፍትዋት ተኸታተልትና ናይ ሎሚ ትሕዝቶና ዝዛዚምና ኣለና ኣብ ቀጻሊ ናይ መን ክነቕርበልኩም ከም ትደልዩ ኣብ ኮሜንት ክደፍሉና ከምኡውን ሃናፅ ነይትኹም ኣይፈለየና ላይክ ሼር ኮሜንት ሰብስክራይብ እናገበርና ክሳብ ቀጻሊ ሰላም ንኣኹም